ሻሎም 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 ቅዱሳን አናዓኹም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ሰላም ጸጋ ናይ ክርስቶስ ምስ ኩልኹም ሎሚ ድማ ነዚ መዓልቲ ዝኾን ናይ ህይወት ቃል ክንካፈል ኢና እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራም ናይ praise God ሎሚ ንካፈሎ ቃል ንብዙሕ ፍረ ተመዲብና ኢና ዝብል ሃሌሉያ ክርስቲያን ንብዙሕ ፍረ ምዱብ እዩ ክርስቲያን ንፍርያማ ህይወት ምዱብ እዩ already ምዱብ ኢና ዝነገር እዚ ክርስቲያን ማለት ኣብ ልብ አምላኽ ወይ ድማ ደቂ አምላኽ ማለት ኣብ ልብ አምላኽ ንብዙሕ ፍረ ዝተመደቡ እዮም መደብ አምላኽ ንህይወትና ንብዙሕ ፍረ ምፍራይ እዩ በኻላ አዘራርባ ፍርያማ ህይወት ክነብርና ሓደ ክርስቲያን ናቹራሊ ተፈጥሯዊ ነገር እዩ ምክንያቱ ንዕኡ ስለዝተመደብና ተፈጥሯዊ ነገር እዩ ንክርስቲያን ባህርያዊ ነገር እዩ ንክርስቲያን ኣብ ኩሉ ነገሩ ፍርያማ ክኸውን ዋይ ተተባሃለ ንብዙሕ ፍረ ዝተመደበ ፍጥረት ስለዝኾነ መጽሐፍ ቅዱስ ከም ዝብል ኣብ ቀዳማይ ኣብ ወንጌል ዮሐንስ ሬታ ምዕራፍ 15 ካብ ጥቕስ 16 ኣነ ሓሪኹኩም እምበር ንስኻትኩም ኣይሓሪኹምንን ክትከዱን ፍረ ክትፈርዩን ፍሬኹም እውን ነባሪ ክኸውን ኣቦ ነቦ ብስመይ ዝለመንኩምዎ ዘበለ ኩሉ ክህበኩም ነዚ መደብኩኹም ኢየሱስ ዘገርም ነገር ነጊሩ ኣነ ሓሪኹኩም ኢሉ ግን ትዝገርመኩም ዝሓረኹኩም ኢሉ ተራ ናብራ ንኽትነብሩ ይኮነ ኖ ዝሓረኹኩም ፍርያማ ህይወት ንኽህልወኩም ኢሉና ብዙሕ ፍረ ንኽትፈሪ ነዚ ሓሪኹኩም መሪፀኩም ነዚ ከኣኪድ ኢለ ሰዲደኩም ኢሉና ኣነ ንስኹምን ተሰዲድና ዘለና ኣነ ንስኹምን ብህይወት ዘለና ኣነ ንስኹምን ኪዱ ዝበለና ጎይታ ንብዙሕ ፍረ ንኽንፈሪ እዩ ስለዚ ፍርያማ ህይወት ክትነብሩ ግዴታ እዩ ዘይ ፍርያማ ህይወት ክትነብሩ ግን ንቡር ኣይኮነን ሓደ ክርስቲያን ኣብ ኩሉ ነገሩ ፍርያማ እንድሕር ደይ ኮይኑ ዝኾነ ሽግር አጋጢሙሎ ማለት እዩ ንምንታይ ተዳኢልኩምኒ ንቡር ንክርስቲያን ፍርያማ ህይወት ክህልዎ እዩ ምክንያቱ ብዙሕ ፍረ ክትፈሪ ኢሉ መጽሐፍ ቅዱስ አቦ ድማ በዚ ዝኸብር ኢሉና ናተይናትኩም ህይወት ንእግዚአብሔር አቦ ዝኸብር ህይወት እዩ እግዚአብሔር አቦ ድማ ብፍርያማ ህይወት ዝኸብር ፍርያማ ህይወት ድማ ተፈጥሮናትና ነገር እዩ ካብ ዝገርመኩም ካብታ ሓደ ኣብ ህይወትና ፍርያማታት ንኽንከውን ምንም ጥርጥር ዘይብልና ንምንታይ ተዳኢልኩምኒ ዘለናዮ ምንጭ እዩ ምክንያቱ ምንጭና ብዙሕ ፍረ ከም ንፈር ዝገብር ምንጭ ስለዝኾነ ስለ ፍርያማ ህይወት ክህልወና ዲ ኣይ ክህልወናን ምንም ጥርጥር ይብልናን already ተላጊብናሉ ዘለና ጠቢቕናዮ ዘለና ጉንዲ ብዙሕ ፍረ ክትፈር ዝገብረካ ጉንዲ እዩ ስለዚ ክርስቲያናት ተዳኾንኩም ንክርስቶስ ዝኣመንኩም ተዳኾንኩም ስለ ሓደ ነገር ኣብ ህይወትኩም ርግፀኛታት ኮኑ ኣዝኹም ፍረይቲ ስለምዃንኩም መጽሐፍ ቅዱስ ከምዚ ኢሉ ኣሎ ወንጌል ማቴዎስ ወንጌል ዮሐንስ ምዕራፍ 15 ተውሲ 5 እቲ ጉንዱ ወይኒ ኣነ ጨናፍር ከዓ ንስኻትኩም ይኹን ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ ኢየሱስ ዘገርም ዘሐጉስ ነገር ይነጊሩና ካብታ ሓደ ፍርያማ ህይወት ንኽህልወናን ንኽህልወናን ምንም ጥርጥር ዘይብልና ጉንድና መን ምዃኑ በዓሉ ስለዚ ነገረና እዩ ኣነስ ናይ ህይወትኩም ጉንዲ በኻላ ኣዘራርባ ምንጭ ናይ ህይወትኩምስ ኣነ ህይወትኩምስ ኣባያ ተጣቢቓ ዘላ ኢሉ ካብቲ ዝገርመኩም ሓደ ጨንፈር ብዙሕ ፍረ ዝፈሪ በቲ ዘለዎ ጉንዲ ይልወሰን ኣብቲ ጨንፈር ዝረአ ፍረ ናይቲ ጉንዲ ፍረ እዩ እቲ ጉንዲ ጥዕና ዘለዎ እንተደኣ ኮይኑ እቲ ጨንፈር ፍራይ ክኸውን ይኽእል እዩ ኣስተውዕሉ ሕዋት ኢየሱስ ክርስቶስ ኣብ ህይወትና እንታይ ዓይነት ፍረ ከም ንፈሪ ድውሰን በቲ ጉንዲ እዩ ምክንያቱ ካብ ሓደ ናይ ወይኑ ጉንዲ ባናና ክትቅንጥባ ኣይትኽእልን ኢኻ ንምንታይ ተልኩምኒ እቲ ፍረ ዝውሰን በቲ ጉንዲ ስለዝኾነ ኣነ ንስኹምን ኣብ ህይወት እንታይ ዓይነት ፍረ ክንፈሪ ኢና ዝውሰን በቲ ጠቢቕናዮ ዘለና ጉንዲ እዩ ጉንድና ድማ ክርስቶስ እዩ ስለዚ ክቡርን ባህ ዘብልን ሰናይን ዝኾነ ነገር ኣብ ህይወትና ክንፈሪ ግዴታ እዩ ግዴታ ዝገብሮ ዘለናዮ ጉንዲ እዩ ሎሚ ከም ዝበሉ ኣነ በሉ ኣብ ህይወተይ ናይ ግድን ይፈሪ ይበሉ ኣነ በሉ ኣብ ህይወተይ ኩሉ ግዜ ፍርያማ እየ ኣነ በሉ ዝሓስክዎ ኩሉ ግዜ ዝተሳኽዐ እዩ ምክንያቱ ዝተጣበቅኩሉ ምንጨይ ክርስቶስ እዩ ኣነ ንኣምላኽ ህያው ይበሉ ሃሌሉያ ንኣምላኽ ህያውያን ስለዝኾንኩም ፍረ ኣምላኽ በኣኹም ግዴታ ይዝረአ ላዕልን ታሕትን ኣይድልየኩምን ነዚ እንኮ ተድልየኩም እመንዎ ጥራሕ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ ቋሓጎሰኩም በዚ ታሕቲ ዘሎ አድራሻና ኮንታክት ግበሩና ይኹም ሰድለይኩም ሓገዝ ክንለኸልኩም ኢና ሻሎም